መሳኒት መፋቕርትና ኣባያ ናይ ግበሮ መጺኡ ኣውደ ዓመትና ብፍቕሪ ነብዕሎ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመተይ ክጽበየኪ ኣውደ ዓመት። መጺኽላይ ዶ፣ መጺኽላይ፣ መጺኽላይ ኣውደ ዓመተይ ክጽበየኪ ኣውደ ዓመት። ሰይ፣ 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 ሰይ። ውቅብቲ ከተማና ከተማ መቐለ ካብ መዓልቲ ናብ መዓልቲ ልክዕ ከም ጽገሬዳ እናተኾልዐት ኣብ ርእሲ ግርማ ግርማ እናደረበት ብዙሓት ዝብህግብዋ ተፈታዊት ከተማ ፍቕሪ እናኾነት እያ። ብዝተፈላለዩ ዩኒቨርሲቲታት ዝተኸበበት ከተማና ብርክት ዝበሉ ካብ ዝተፈላለዩ ክልላት ሃገርና ዝመጹ መናእሰይ ብዘይ ስግኣት ካልኣይቲ ቤቶም ገይሮም ዝቖጽርዋ ከተማ እያ ከተማ መቐለ። ሕዚ ድማ ብቅንያት በዓል ዝያዳ ወቂባ ብዘይ ስኽፈት ኩሉ ድላዩ ዝሽምተላ ከተማ፣ ከተማ መቐለ። ኣብ ዝተፈላለዩ ከባቢታት በዓል እንትመጽእ መድመቒ በዓል ተባሂሉ ዝሕሰብ ኣልኮል እዩ። ካብኡ ሓሊፉ ድማ ኣብ ዝተፈላለዩ እንዳ መሸታ ብዝተፈላለዩ ዓይነታት ደርፊ እናተጻወትካ እናሰተኻ ግዙእ ዝተፈላለዩ ወልፊ ተኾይንካ ድማ ሽጋራን ካልኦት እጻትን እናሰሓብካ በዓል ምሕላፍ ሎሚ ሎሚ ብመናእሰይ ተመራጺ እናኾነ እዩ ዘሎ። እዚ ጸገም ንብርክት ዝበሉ መናእሰይ ኣእምሮኦም ክሳብ ምስሓትን ክሳብ ሕልፈተ ሞትን እናኾነ ምምጽኡ ውድብ ጥዕና ዓለም ይገልጽ። ንሕና ድማ እዚ ጸገም ምኽንያት ብምግባር ብተጠቃዕቲ ዝተፈላለዩ እጻትን ኣልኮልን ምስ ዝነበሩ ኣሓት በዓል ትንሳኤ ንምሕላፍ መሪጽና ኣለና እሞ እንኳዕ ንበዓል ትንሳኤኡ ብሰላም ኣብጽሐኩም ኣብጽሐና ክንብል ራህዋ ለኣከ ፕሮሞሽን ሱዛን ፊልም ፕሮዳክሽን ምስ ኤጀንሲ መራኸቢ ሓፋሽ ብሓባር ብምዃን እዩ። ሰናይ በዓል። ስለለሎ፣ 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 ስለለሎ። ዓለባ ዓዲ ተኸዳዲና፣ ዕምባባ ሕነስ ኾነ ምስልና። ኢንስቲትዩት ጥዕና ማሕበረሰብ ኢትዮጵያ ኣልኮል፣ ጫትን ካልኦት እጻትን ዝጥቀሙ ሰባት ቁጽሪ ኣብ ኣስጋኢ ኩነታት ምህላዎም ኣብ ዝገበሮ መጽናዕቲ የመላኽት። እዚ ኢንስቲትዩት ኣብ 2007 ዓመተ ምህረት ምስ ውድብ ጥዕና ዓለም ብምዃን ዝገበሮ መጽናዕቲ እዩ። ኣብዚ ሃገር 16 ሚእታዊ ዝኸውን ህዝባ ተጠቃሚ ጫት ከም ዝኾነ ኮይኑ ግን እቲ ቁጽሪ ካብ ክልል ናብ ክልል ከም ዝፈላለ እዩ። ካብ ቀረባ ዓመታት ጀሚሩ ብርክት ዝበለ ቁጽሪ ዘለዎም ተምሃሮ ላዕለዎት ትካላት ተገዛእቲ ዝተፈላለዩ ወልፍታት ምዃኖም ብ2015 ከም ኣቆጻጽራ ኣውሮፓውያን ኣብ ዝተገብረ መጽናዕቲ ይሕብር። ብስሩ ወልፊ እንታይ እዩ? ወልፊ እንታይ መስለኪ፣ ንሓደ ነገርስ ጽግዕተኛ ብዘይ ንስኡስ ክትሰርሒ ዘይትኽእሊ ክትኮኒ ከለኺ ከም ወልፊ እዩ ዝቁጸር። ሕዚ ናይ ሳብስታንስ ወልፊ ኣሎ፣ ናይ ሲስተም ወልፊ ንብሎ ድማ ሓድሽ ነገር ኣሎ ማለት እዩ። እቲ ናይ ሳብስታንስ ወልፊ ሽጋራ፣ መስተ፣ ሓሽሽ፣ እዚ ምውሳድ ጫት ብተከታታይ ንሱ እንድሕር ዘይወሰድካ ስራሕካ ክትሰርሕ እንድሕር ዘይትኽእል ኮይንካ፣ ኣብኦም እምነት ምሕዳር ሓደ ዓብዪ ናይ ወልፊ ሓደጋና እዩ። ሲስተም ወልፊ ድማ ኣብ ዝኾነ ነገር ካብ መጠን ንላዕሊ ነብስኻ ደብሪኻ፣ ስራሕካ ደብሪኻ፣ ኣብኡ ክትውዕል እንድሕር ዘገድደካ ኮይኑ ሓደ ነገር፣ ናይ ሲስተም ወልፊ ንብሎ። ንኣብነት ኣብ ፌስቡክ፣ ኣብ ኣኼባ እናሃለኻ ፌስቡክ፣ ምስ ቤተሰብ ክትጥይቅ ከይድካ ፌስቡክ፣ ኣብ ታክሲ ኮይንካ ፌስቡክ፣ ንኡ ጥራይ ሓደ ኢኮኖሚካል እውን ይጎድአና ኣሎ እዩ። ካልእ ከዓ ካሊእ ነገር ዝግበአካ ነገር ከም ዜጋ ክትሰርሖም ዝግበአካ ነገራት ከይትሰርሕ ይዓግተካ እዩ። ኣብ ፋሽን እውን ምድሃብ፣ ኣብ ሙዚቃ፣ ኣብ ስፖርት ካብ መጠን ንላዕሊ ክተድህብ ከለኻ ናይ ሲስተም ወልፊ ወይ ከዓ ሲስተም ኣዲክሽን ኢና ንብሎ ማለት እዩ። ንባዕሎም ዓብዪ ናይ ጥዕና ፀገም የስዕበሎም እዩ። ኣብ ሓፂር እዋን፣ ኣብ ነዊሕ እዋን። ብዙሓት መናእሰይ ካብ ዩኒቨርሲቲ ትምህርቲ ኣቋሪፆም ዝወፁ ረኺብና ኢና። ኣብ ሃይስኩል ትምህርቲ ኣቋሪፆም ዝወፁ ረኺብና ኢና። ምስ ስድርኦም ዝተባኣሱ፣ ስድርኦም እውን ዘፈራርሑ ረኺብና ኢና። ገበን ዝፍፅሙ ረኺብና ኢና። ምክንያቱም እቲ ወልፊ ንባዕሉ ጥራሕ እምበር ንካሊእ ሰብ ንክሓስብ ዘግብር እውን ኣይኮነን። ናብቲ ውሽጢ እናኣተዉ ምስ መፁ፣ እዚ ነቲ ሱስ ዘለዎም ኣምፅእ ኣምፅእ ዝብሎም ንኸርክዑ ዝኾነ ይኹን ነገር ካብ ምግባር ናብ ድሕሪት ንኸይብል ይኽእል እዩ። በቲ ደረጃ መሰረት ኣብ ስራሕ ዝሰርሕ ሰብ ተኾይኑ እውን ምትራፍ ይጅምር፣ ይበኣስ፣ ፅቡቕ ዘይኮነ ዲሲፕሊን ዘይብሉ ሰራሕተኛ ይኸውን። ስለዚ ጠቕላላ ፕሮዳክቲቪቲኡ ኣምራታይ ምዃኑ እናነከየ እናነከየ ክመፅእ እዩ። ካብ ስራሕ ይባረር፣ ስድራ ሓዳር ዘለዎ ሓዳሩ ይፈርስ፣ ደቁ ይብተኑ። ዋላ ፖለቲካዊ ስርዓት ናይ ሓደ ዓዲ እውን ከቢድ እዩ። መንእሰይ እዩ ድሓር ፀኒሑ ኣብ መስሪያ ቤት ዝሰርሕ፣ ሃገር ዝርከብ ኢሉ ንክበሃል ዘይኮነስ ብኣውርኡ ዝገብሮ እሱ እዩ። ድሕሪ ብትኽክል መስመር ሒዙ መንእሰይ ንሃገር ዓብዪ ሃፍቲ እዩ። መናእሰይ እዮም ቀደም ኣብ ትግራይ፣ ካብ ትግራይ ሓሊፎም ንኢትዮጵያ ውሑዳት ተኣኪቦም እንታይ ንግበር፣ ሃገር ከመይ ኢላ ሓራ ክትወፅእ፣ ካብኡ ጀሚሮም ብዓለም ደረጃ ክሳብ ኢትዮጵያ ትረአ። ከምዚ እውን ክኾን ይኽእል እዩ ሰብ። ኣበይ ክኣትዉ ይኽእሉ ተባሂሎም ብዙሕ ግምት ዘይወሃቦም ሰባት፣ ብኻሊእ ወገን ድማ ንባዕሉ እውን ዘይኮነ፣ ንስድርኡ ንከባቢኡ እውን ዘይኮነ፣ እንዳውም ንሃገር ዕንወት እውን ኣስተዋፅኦ ክህልዎ እውን ይኽእል እዩ። ስለዚ ሱስ ብዝተፈላለየ መልክዑ ጥዕና፣ ብኢኮኖሚያዊ፣ ብማሕበረሰባዊ ናብራ፣ ብናይ ፖለቲካ ዓይኒ ክንሪኦ ተለና ፀገሙ ብቐሊል ዝግለፅ ኣይኮነን። ከቢድ ከቢድ ዝኾነ ሳዕቤን የምፅእ እዩ። ብዛዕባ ጫት፣ ሽጋራ፣ ኣልኮልን ካልኦት መዐወንቲ ሓሽሻትን ብዝተፈላለየ ኣጋጣሚታት ዘይሰምዐ መንእሰይ ኣሎ ምባል ኣጸጋሚ እዩ ክኸውን። ኮይኑ ግን እዚ ሕማም እናነከየ ኣብ ክንዲ ምኻድ ንብርክት ዝበሉ መናእሰይ ሓሊኹ ናብ ዓርሶም ክሳብ ምዝንጋዕ እናብጽሖም ይርከብ። እዚ ድማ መንእሰይ ሓድሽ ነገር ንምፍላጥ ካብ ዘለዎ ባህጊ ዝተላዕለ ምዃኑ በቲ ሕማም ተጠቃዕቲ ዝነበሩ ዘዘራረብናዮም መናእሰይ ይገልጹ። ናብ ሱስ ዝኣተኹሉ መንገድታት ብጣዕሚ ብዙሕ መንገዲ እኳ ዋላ ተሃልዩ፣ ንኣብነት ና መሓዙት ተፅዕኖ፣ ና ኣከባቢና ተፅዕኖ ዝገብሮ ብዙሕ እኳ ተሃለየ፣ ግን መጀመርያ ሃሜል ሃም ዝኣተኹ ከዋግዕ ይደሊ። መጀመርያ ዝኣተኹ ናብ ሱስ ዝኣተኹ ብርግፅ ተምሃራይ ነይረ፣ ወዲ 14 ዓመት ኣከባቢ እየ ነይረና። ገዛና ስዋ ይሸየጥ ነይሩ፣ እና ማዘር ስዋ እያ ትሸይጥ ነይራ። ብዙሕ ዓይነት ሰብ እዩ ዝኣቱ ነይሩ። እና ኣብ ከባቢና ዘለዉ ሰባት ድማ ሱሰኛታት ዝነበሩ፣ ንሽጋራ ዘለዎም ኣመለኻኽታ፣ ንመስተ ዘለዎም ኣመለኻኽታ፣ ንሕማቕ ነገር፣ ንሕማቕ ተግባር ዘለዎም ኣመለኻኽታ ፅቡቕ ዝመስል ዝነበረ ተግባር እዩ ነይሩና። ያው ንግሆ ክወግሕ ተሎ፣ ምሸት ክመሽ ተሎ፣ ናብ ትምህርቲ ክኸድ ተለኹ፣ ካብ ትምህርቲ ክመፅእ ተለኹ፣ መሊሰ ናብ ትምህርቲ ክኸድ ተለኹ፣ ካብ ትምህርቲ ክምለስ ተለኹ፣ ንሪኦም ብተደጋጋሚ ሽጋራ ናሰሓቡ፣ መስተ ናስተዩ፣ ድሓር ድሓር ድማ ጫት ናቀሓሙ ምናምን እዩ። ብርግፅ ጫት ሸዓይትኡ ግዜ ናተሓባእኻ እኳ ዋላ ተነበረ፣ ግን ነይረን ዘን ነፍሰን ሸይጠን ዝሓድራ ተባሂሉ ብባህልና እኳ ዋላ ዝንገር፣ እሳተን እውን ይልእኻና ካብቲ ሰፈር፣ ኽዱ ካብ ከምዚ ዓይነት ቦታ ጫት ኣምፁ ምናምን ኢለን ይልእኻና ነይረን። እና ኣነን ሓደ ንዓርከይን ኮይንና ኢና ናብ ሽጋራ ክንስሕብ ጀሚርና። የስታውሲ 16 ቀበሌ ኣብዚ ንግዲ ባንክ ቢንቶ ነይሩ። ናብዚ ቢንቶ ንእተ ኢለ ተባሂልና ሽጋራ ሒዝና ኢና ኣብኡ ጀሚርና ምትካኽ። ያው መጀመርያ መዓልቲ ብል ጀመርኩ ስሒበ እዛ ሽጋራስ ደቂሰ ይፈልጥ እየ። ልክዕ ናብ ውሽጠይ ብልኣተየታት ሽጋራ ኣስታት 1 ሰዓት ዝኣክል ውነይ ስሒተ ደቂሰ። ሽጋራ መጀመርያ ግዜ ዝሰሓኾ ሽጋራ ስለ ዝነበረ ማለት እዩ። እና ብከምዚታት እየ ናብ ሱስ ኣትየ፣ ብኣከባቢየይ ዝነበረኒ ተፅዕኖ እና ብናዓርኽተይ ተፅዕኖ ድማ እየ ናብ ሱሰኛ ኣትየ። ሽጋራ ብል ጀመርኩ፣ ኣኸቲለ ድማ ጫት ጀሚረ። ድሕሪ ጫት መስተ እኳ ዝሮ ዝሮ ያው ካብ ባህልና ለ ብኣውደ ዓመት ተኾይኑ ምናምን ተኾይኑ ብሰፊሑ ድማ ኣነ ኣብ ዳስ ስዋ ስለ ዝዓበኹ ኖርማል እዩ ንኣየ ስዋ ምስታይ፣ ቢራ ድሓር ምስታይ፣ ድሓር ኣረቂ ምስታይ ምናምን። እዚ እንዳውም ናይ ወዲ ተባዕታይ መግለፂ ግዛዕ እናተባሃለ ስለ ዝዓበና፣ እንዳውም ካልኣይ መዓልቲ ሽጋራ ምስሓብ፣ ሳልሳይ መዓልቲ ሽጋራ ምስሓብ፣ ድሓር ጫት ድማ ናብ ኣፈይ ምእታይ ብል ጀመርኩ። ናይ ነዊሕ ዓመት ወልፈኛ ሰብ ኮይኑ እዩ ተሰሚዕኒ ዓርሰይ ዝቆፀርክዎ። ናይ ነዊሕ ዓመት ወልፊ ዘለዎ ሰብ ዓይነት ገይረ እየ ዓርሰይ ቆፂረዮ። እና ደስ ይብለኒ ነይሩ መጀመርያ ኣከባቢ። ሓዱሽ ነገር ስለ ዝኾነ ንኣእምሮይ እውን ንኣየይ እውን ብዙሕ ንውሽጠይ ክኣቱ ከሎ ከምኡ ዓይነት ጣዕሚ ጥዒመ ስለ ዘይፈልጥ ደስ ይብለኒ ነይሩ። ድሓር ድሕሪ 3 4 ወርሒ ግን ኣፀጋሚ ይኾን ጀሚሩ። እንታይ እዩ ዘፀግመሉ ምኽንያት? ምስ ብዙሕ ምስ ቤተሰብ ግጭት ምምፃእ ጀሚሩ። ካብ ገዛ ሳንቲም ምውሳድ ተጀሚሩ። ትምህርቲ ምሕዳግ ተጀሚሩ። ምግጭጋጭ ተጀሚሩ። ምንጭናጭ ተጀሚሩ። ኣብ ሆቴል ኣቲኻ ምስኣን፣ ዓወፅወፅ ምባል፣ ቁጥዓ፣ ምሕዛን፣ ምትካዝ ዝበሃሉ ቅድሚ ኸዚ ርእየዮም ዘይፈልጥ ስምዒታት ክጥጥዑ ርእየዮም፣ ቦቒሎም ክጥጥዑ ርእየዮም ድሕሪ ሱሰኛ ምዃነይ። እና እዚ ነገር እዚ ወላ እኳ እቲ ሱስ ምዃኑ፣ እዚ ከምዚ ዝገብረኒ ኣሎ ሱስ ምዃኑ ተለይፈለጥኩ፣ ነገር ግን እዚኣቶም ተፅዕኖ ይፈጥሩለይ፣ ፀገም የሕድሩለይ ሃም ዝነበሩ ያው ተገንዚበ ማለት እዩ። እና ኣብ ሱሰኛ ማለት ናብ ኣስታት 10 ዓመት ዝኣክል ሱስ ተጠቒመ እየ። ማለት ንኣብነት ንነይ ንወላዲተይ፣ ኢቨን እነይ ወላዲተይ ኣብዚ ዓዲ ይኹን ትነብር፣ ብሰንከይ እያ ካብ ዓዲ ወፂኣ። ዓዳ ትፈቲ፣ ብጣዕሚ ምስኪን ሰብ እያ። ግን ብሰንከይ እያ ወፂኣ። ብሰንከይ ክብል ተለኹ ዝገበርክዎም ታሪካታት እኒአው። እና ሱሰኛታት፣ ሱስ ወልፈኛታት ዝኾኑ ሰባት ብዝተፈላለየ እኳ መንገዲ፣ ብዝተፈላለየ ናይ ሱስ መንገዲ እኳ ተሓለፉ፣ ነገር ግን ሓደ ዘመሳስሎም ነገር ኣሎ። እቲ ዘመሳስሎም ነገር እንታይ እዩ? ብዚ ወልፊ ምኽንያት ዘብፅሕዎ ጉድኣት ኣሎ። ንኣብነት ብምስኣኖም ካብ ገዝኦም ዝኾነ ኣቕሓ ክወስዱ ይኽእሉ፣ ንብረት ክወስዱ ይኽእሉ፣ ንሓዎም ክወቕዑ ይኽእሉ፣ ወለዶም ከጋጨዩ ይኽእሉ እዮም። ካብዞም ከምዚኦም ሓደ እኳ ኣነ እንታይ ገይረ፣ እነይ ናይ ማህፀን ፀገም ነይርዋ። ብዝገርም ወላዲተይ እነይ ክተዕብየኒ እንተላ ምናልባት ዝኾነ ሓደ ሓደ ነገራት ክትገብር ናብ ዕዳጋ እኳ ተኸይዳ ኣብ ገዛና መሰውና ለይተቆረሰ እንጀራ ድሕር ለየለ ኮይኑ ዝተቆረሰ ተሃልዩ ኣደይ ሃለየት ኣይሃለየት ኣልዒለ ምብላዕ ይኽእል እየ። ዘይተቆረሰ እንጀራ ተሃልዩ ኣደይ እስካዕ ትመፅእ እየ ዝፅበ ነይረ። ሙሉእ መዓልቲ ድሕሪ ዘይመፀት ፆመይ ዝውዕለሉ ኣጋጣሚታት ስለ ዝነበረ ማለት እዩ። ብጣዕሚ እያ ትኣምነኒ፣ ብጣዕሚ እያ ትፈትየኒ፣ ዓላማ ሰኒቓ ራእይ ነይርዋ። ብርግፀኝነት ዝተምሃረት ኣደ ይኾንቲ ግን ራእይ ነይርዋ። ንኣይ ብለ ወለደት ብጣዕሚ ሰፊሕ ራእይ ነይርዋ እና ብጣዕሚ እዩ ለሕዝነኒ፣ ሻዒትኡ ዝረኣያ ለይተሳኽዐ ብምዃኑ። ድሓር ግን እናተሳኽዐ ከም ዝኸሎ ሕጉስ እየ ብሎ ኣብዚ ሕጂ። እንታይ እዩ ግን ኣደይ ኣባየ እምነት እናሃለያ ብኣየ ብጣዕሚ ደስተኛ ዝነበረት ሓንቲ ኣዶ ኣጋ ድሓር ሱሰኛ ብዝኾንኹ ዘምፃእኽዎ ፀገም ካብ ገዛ ሳንቲም ይወስድ ምናምን ነይረ። ሓደ እዋን ለስታውሶ፣ ብጣዕሚ ለስታውሶ፣ ኣብዚ ኣብ መቐለ ኣብ መገገምያ ማእከል ኣትየ ብለወፃእኹ፣ ያው ሓደ ግዜ ዝኾነ ዝግጅት ተዘጋጂ ዝኾነ ጉዳይ ተገይሩ ኣብኡ ባዕላ ኣደይ ኣምፅኤ ዘመስከርኽዋ ሓሳብ እዩ እና ናይ ማህፀን ሕማም ነይርዋ። እቲ ሕማም ኦፕሬሽን ክትገብር ብዶክተር ፍትሃ ነገስ ዝበሃል ዶክተር ናይ ማህፀን ስፔሻሊስት እዩ። ኣብኡ ክትገብር ሆስፒታል መቐለ ትኣትሞ። እዚ ብ98 ዓመተ ምህረት እዩ። ኣትያ ሃም ሎማዓንቲ ኣትያ ኣነ ሃም ፅባሑ ንድሕሪ ሰዓት ኦፕሬሽን ንክትገብር ኣትየ ርእየ ኩነታት ናብቲ ሆስፒታል ከይደ ሃፍቲ ኣደ የላ፣ ቤተሰብ የለው ተኣኪቦም ምናምን ኩነታት ኣፅኒዐ ንገዛ ተመሊሰ ከይደ ናደይ ሳንዱቕ ገንዘብ ተቐምጠሉ ሳንዱቕ ነይሩ። ብሙሉኣ ገፊጠ ናቲ ኦፕሬሽን መኽፈሊኣ ሳንቲም ተዘይቀረየ ኩሉ ሒዘ ኣዲስ ኣበባ ጠፊኤ ምስ መሓዙተይ ዝኸድኩሉ እዋን ነይሩና። ብጣዕሚ እዩ ሱሰኛ ኮንካ ዘምፀልካ ሳዕቤን። ትምህርቲ ኣቋሪፀ ክመሃር ኣይከኣልኩን ሱሰኛ ብምዃነይ። ስፖርተኛ ነይረ። ካብ ስፖርተኝነት ካብ ኩዕሾ ምጭዋት ናብ ኣንደኛ ሰካራም ብጣዕሚ ሰባት ዝፅየፍዎ ኮይነ ኣሕሊፈዮ። ካልኣይ ድማ ካሊእ ይቕረሲ ኣብ ዳካቲካላ መጨረሹ ናብ ዳካቲካላ ስለ ዝመፃኹ መበል 10 ዓመተይ ናብ ዳካቲካላ ስለ ዝመፃኹ ኣብ ዳካቲካላ እስከ ዓይኒ ቀድሒ ተባሂለ በቃ ለይረብሕ ተደብርየ ዓይነት ነገር ዝነበርኩ ሰብ በፂሐ ነይረ። ካብዚ ዝኒኦ ህይወት ሃመይ ቢለ እየ ክወፅእ ዝብል ዓብዪ ጥያቀ ነይርኒ። ብጣዕሚ ኣፀጋሚ ህይወት እየ ኣሕሊፈ። ከቢድ ህይወት። ለ10 ዓመት ዝኣክል ሱሰኛ ነይረ። ካብዚ ህይወት ምስ ተመለስኹ ወይ ልወፃኽሉ ቅድሚ 13 ዓመት ተመሊሰ ከዋግኣኩም እየ። ኣነ ብህይወተይ ዝሓለፍክዎ ነገራት ዝተፈላለዩ ነገራት ነይሮም። ሱሰኛ ብምዃነይ ብዙሕ ነገር ስኢነ እየ። ላፍቲ ሱስ ዝኣተኹሉ ዋና ምኽንያት ግን ብልሪኦም ፊልምታት እዮም። ሚድያታት ነይሮም፣ ሙቪ፣ ልሰምዖ ሙዚቃ፣ ሂፕሆፕ ሙዚቃ ይሰምዕ እየ ነይረ። እዞም ሙዚቃታት ሶም ላይ ተፅዕኖ ኣሕዲሮምለ እዮም። ኣክቹሊ ኣብ ሰፈርና ሀዚ 16 ቀበሌ ተወሊደ ዝዓበኹ እየ። ኣብ ሰፈር ንሪኦ ነገር ካብ ኣሜሪካ መፂኦም ኢልና እና ስእሊ ይሰኣል እየ። ኣብ ስእሊ ዝስእለሉ ግዜ ለለ ዝተፈላለዩ ሰባት ስለ ስእሊ ባዮግራፊኦም ከፀንዕ ተለኹ ኣብቲ ስእሊ ውሽጢ ሲጋራ ላጭሱ እየ ልርኢ እና ስለ ሲጋራ ልና እውቀት ማለት ዘመናዊነት ላይ ሲጋራ ምጫስ ወይ ምስ እውቀት ኣደሓሒዘ እየ ልጥቀሞ ነይረ። እና ብዙ ምኽንያት እዚ እየ ላብ ሱስ ኣትየ እና ና ሰፈር ተፅዕኖ ነይሩ። ሰፈርና ዝተፈላለዩ ሰብ ሱሰኛ ሰባት ንርኢ ስለ ዝነበርና ሱስ ላብ ምእታይ ለኣይ ብዙ ምኽንያት እዚ ላብ ሱስ ውሽጢ ኣትየ። ኣብዚ ህይወት ስለ ሃለኹ ግን ትኣቲ ተለኻ ያው ሎማዓንቲ ቀዳሚ ኢልና ኢና ጀሚርናዮ፣ ቀጢልካ ልጅመር ይኾነ፣ ሎማዓንቲ ኮ ቀዳሚ እዩ። ዝኾነ ሰሌብሬት ንግበር፣ ንዝናነ ኢልና ንጅምሮ እሞ ኣብ ትምህርቲ ቤት እየ፣ ባይ ዘ ወይ፣ ላብ ሱስ ዝኣተኹሉ ምኽንያት ኣብ ትምህርቲ ቤት ፓሪ ምዝግዛጅ ጀሚረ። ፓሪ ኣብ ለዘጋጀየሉ ግዜ በቃ ፌመስ ለኾንካ ይመስለካ። ዝኾነ ኣጓላት መፅአን ለኣኻ ኣፕሪሼት ገብራ ተለዋ፣ ከድንቓኻ ተለዋ፣ ዝኾነ ነገር ብዙ ምኽንያት እዚ እና ልክዕ ፓሪ ውሽጢ ክኣቲ ተለኹ ግን ዝተፈላለዩ ኣጓላት ኢቨን ብኣዲክሽን ብዙሕ ዓመት ኣብኡ ለዓበያ ዓይነት ኣጓላት ላትፋለጥኹ ምስ ኸድኩ እዞም ምሳይ ለለዉ ናየ ባች ደቂ ክላስ ኢለ ክንዕቆም ጌርኒ። ኢቨን መምህረይ ኳስ ለኣይ ኖርማሊ ኢለ ይምጥነኒ ኢለ ኣይሓስብን እና ሱሰኛ ብምዃነይ ብዙሕ ነገር ስኢነ እየ። እና ኣብቲ ህይወት እሱ ክኣትይ ተለኹ ሱሰኛ ክኾነ ኢለ ይኹን ክኣትይ እዩ። ጀስት ሎማዓንቲ ለዓርከይ ልምምሳል ወይ እንታይ እዩ ኣብ ዝነበርክዎ ሰፈር 16 ቀበሌ ኣብ ገዛይ ኮይነ ልሪኦ ፊልምታት ነይሩ። ሙዚቃ፣ እንግሊዝኛ ሙዚቃ ክሰምዕ ተለኹ ኣብዚ ፊልም እሱ ድራግ ከጭሱ ተለዉ፣ ከቕሕሙ ተለዉ፣ ዝኾነ ብዝተፈላለዩ ምኽንያት ኣምሓርኛ ፊልም ኢቭን እንኳን ንርኢ ተለናስ ላቕሓም ንሪኦ ነገር ተፅዕኖ ኣሕዲርለይ እዩ። ብዙሕ ነገር ስኢነ እየ። ሱሰኝነት ለኣይ ልከይመሃር ገይርኒ እዩ፣ ልከይሰርሕ ገይርኒ እዩ። ልከይመሃር ልከይሰርሕ ልገበረኒ ግን ሱስ ምዃኑ ኣይፈልጥን ነይረ። ሱሰኝነት ምዃኑ ኣነ ናይ ባርያ ምዃነይ ኣይፈልጥን ነይረ። እና ኣብ ቤተሰብ ለለኒ ፍቕሪ ኢቭን እንኳን ምስ ማዘረይ ኳስ ለምሳሌ ኣነ ኣብ ገዛ ውዒለ ይፈልጥ 8 ሰዓት ኣይፈልጦይ፣ 10 ሰዓት ኣይፈልጦይ፣ ማለት ኣብ ጫት ቤት እየ ልፈልጦ። እና ምስ ቤተሰብ ኳስ ና ልደት ፎቶ እኳ ይብሊ፣ ልደት ፎቶ ኢቭን ልደት ከኽብሩ ተለውስ ኣነ ጫት ቤት እየ እኒአኹ። እና ምስ ማዘረይ ትክክለኛ ዝኾነ ግንኙነት የብለይ። ልምንታይ እዩ? ኣይትርደአለይ ኢለ ስለ ልሓስብ እየ። ኣይትሰምዐኒ ኢለ ይሓስብ፣ ኣይትርደአለይ ኢለ ይሓስብ። እና ልተጋገየ እውቀት ነይርኒ፣ ስለ ልባዕለይ ይኹን ክርኢ ነይረ፣ ምንም ነገር የተገበረለይ ኢለ ይሓስብ ነይረ። ብዙ ምኽንያት እዚ ህይወተይ ብዙሕ ነገር ስኢነ እየ። ልከይመሃር ኮይነ እየ። ና ትምህርቲ ቫሊ ክሻዕ ለይርደአኒ ሱሰኝነት ምስ ዝተፈላለዩ ሰባት ኣውዒልኒ እዩ። እና ኣብዚ ዝተላዕለ እዩ ብቐሊል ኢልና ጀሚርናዮ፣ መጨረሻ ላይ ግን ልዚ መዓልቲ እሱ ላኸፈልኩ እየ ልነብር። ደይ ቱ ደይ ንጎ ተላዒለ ልቕሕሞ ጫት እኒአኒ፣ ልገዝኦ ዊድ እኒአኒ፣ ልገዝኦ ሽጋራ እኒአኒ። ልዚ ነገር እዚ ልከምፅእ ለለ ማይንደይ ብዙሕ ነገር ክሓስብ እኒአ፣ ክሕሽ እኒአኒ፣ ካብ ገዛ ክሰርቕ እኒአኒ፣ ዝተፈላለዩ ሳምቲንግ ዝኾነ ምኽንያት ፈጢረ ብቻ ሃመይ ገይረ እየ ሱስ ልቕሕም እዩ። 24 ሰዓት ኣብ ምንታይ ከይደ እየ ልጨስ ኢለ እየ ልሓስብ፣ ኣብ ምንታይ ከይደ እየ ልቕሕም። እና ህይወተይ ደሴም ዓይነት ህይወት ኮይኑ፣ ሓንቲ ዓይነት ላይፍ ኮይኑ። ትማሊ እሱ ሎማዓንቲ እና ዝኾነ ታይም እኒኣ ላቕሓምኩ 11 ሰዓት ትኾን ተላ ናፀፀት ታይም ማለት ክሻዕ ማዘይ ሃምዚ ኢለ ላቕሓምኩ ማለት ይድብረኒ። በቃ ኣነ ሃምዚ ድየ ኮይነ ክነብር ምናምን እና ዝኾነ ጭጭ ይብለኒ። ኢቭን እኳስ ካብ ሶኒ ጀሚረ ኣነ ኣይቕሕም እዩ ግዛዕ ሎማዓንቲ ሰንበት ላንኸስኩ ካብ ሶኒ ጀሚረ ኣነ ኣይቕሕም እዩ ይብል። ግን እታ እዩ ናብ ፍሬንድ ተፅዕኖ ነይሩ፣ ናብ ዓርኩተይ ተፅዕኖ ነይርኒ። ብዙ ዝተለዓለ እዩ ላብ ሱስ ዲቴይል ለኣተኹ። ግን ኣብኡ ምስ ኣተኹ ክወፅእ ይከኣልኩ። ማለት ለይሰተኹ ክድቅስ ስለ ለይኽእል ግዴታ ኣልኮል ክሰቲ እኒአኒ። ሰብ ላ ክዛነ ኢሉ ክጭፍር ኢሉ ክኣቲ ተሎ ኣነ ሰትየ ክድቅስ እየ ኢለ ኣቲ። ቢኮዝ ለይሰተኹ ኣነ ክድቅስ ስለ ለይኽእል። እና ምግቢ ዱው ለይብልኩ ማሪዋና ለይጠቐምኩ ኣነ ምግቢ ክበልዕ ኣይኽእል እዩ። ኣብዚ ሰዓት እሱ ዝተፈላለዩ ስሜት እኒአኒ። እና ድራግ ምስ ወሰድኩ እየ ምግቢ ልብልዐለይ። እና እሱ ልምምፃእ ለለ ዝተፈላለየ መካኒዝም፣ ብዝተፈላለየ ኣመለኻኽታ፣ ብዝተፈላለየ ምኽንያት ሕሾት፣ ስርቂ፣ ማለት ሓሪፍ ክዳን ተገዚእለ ሓሪፍ ክዳን ክሸጦ እዩ ዝቐለል ነይሩ። ሞባይል ገዚኤ ናብ ሞባይል ቫሊ ክሻዕ ለይርደአኒ ሞባይል እየ ሸይጠ እየ። ላፕቶፕ ነይርኒ፣ ማስታወቂያ ይሰርሕ ነይረ፣ ሰኣሊ ሃምዚ ዝበልኩም። ላፕቶፕ ነይርና፣ ላፕቶፕ ቫሊ ክሻዕ ለይርደአኒ ላፕቶፕ ኣድሒዘ ልቕሓምኩ ሰብ እየ። ናጋ ግን ብኡ እየ ዝሰርሐሉ። እና ሱሰኝነት ጀስት ባርነት ውሽጢ እየ ኣትየ። ዘመናዊ እዩ ልመስል፣ ክዳነይ ፅሩይ እዩ ልመስል፣ ግን ክዳነይ እኳ ይፅረይ ውሽጠይ ግን ረሲሑ እዩ፣ ማንነተይ ረሲሑ እዩ። ለለኒ ነገር ኩሉ ስኢነዮ እየ። ብጥቓይ ነበሩ ቤተሰበይ እኳ ተስፋ ቆሪፆም እዮም። እና ሳይኮሎጂ፣ ፊዚካሊ፣ ሜንታሊ ብዙሕ ነገር ሉዝ ገይረ እየ። ብጣዕሚ ፊዚካሊ ናብ መጨረሻ ቀጢነ። በቃ ማለት ደይ ቱ ደይ ልሰርሖ ሱስ እዩ ልጥቀም። ስእሊ ስኢለ ኣብ ልኾነ ሆቴል ልኾነ ስእሊ ስኢለ ኣብዛ ሆቴል ውሽጢ እየ ዘን ቅርሺ ኣቐሚጠ እየ ልኸድ። ሎማዓንቲ 100 ቅርሺ ተገኘ ና 100 ቅርሺ ምዝናይ እየ ልደሊ። እና ሱሰኝነት ና ዘመናዊ መግለፂ የኾነ። እዚ ለውግዐኩም ኣለኹ ና ማዘር ማዳት ላረእኹ እየ። ኣብ እኒ ለሎ ማዳት ስቲል ናው የዋግዐኒ። ሃመይ ሃም ልሕዘንክዋ፣ ሃመይ ሃም ልበደልክዋ። ላይፋ ሙሉእ ማዘር ብኣይ ኣቢዝ ገይረያ እየ። ኣነ ብልስምዐኒ ስሜት ሰትየ ሓዲረ፣ ብልስምዐኒ ኣንጎቨር ኣግሬሲቭ ይኾና። እና ስራሓ ከይዳ እኳ ኣክቲቭ ማሕበረሰብ ክተገልግል ኣይትኽእል። ብናየ ተፅዕኖ እንታይ ኸይኑ ይኾን፣ ኣበይ ኣትዩ ይኾን ላበለት ብልተጋጊ ማሕበረሰብ እኳ ክተገልግል ኣይትኽእል። እና ከውዚ ግን ኣዲክሽን እዩ። ኣነ ሱሰኛ ስለልኾንኩ፣ ኣብ ገዛና ውሽጢ ኣነ ብቻ ሕማም ስለልኾንኩ። እና ብዙሕ ነገር ስኢነ እየ። ከይመሃር ገይርኒ ሱሰኝነት። ና ትምህርቲ ቫሊ ክሻዕ ይርደኒ። ና ሰፈር ገሮምሳ እዩ ገይር፣ ና ሰፈር ዒዋላ። ጀስት በቃ ማለት ሓሪፍ ማይንድ ላህሊና ኳስ ለማኒ ክገብረኒ የስታውስ እየ ኣነ ሱስ። ጀስት ልኾነ ሳንቲም ከይደ ልኾነ ሳንቲም የቕፍሉ፣ ልኾነ ሳንቲም ሃበኒ፣ ልኾነ ነገር ሓሺ። እና ሱሰኝነት ና ዘመናዊነት መገለጫ የኾነ እዩ። ናብ መጨረሻ ባህላዊነት እዩ። ኣነ ሓሪፍ እዩ ልመስለኒ ነይሩ። ልሰምዖ ሙዚቃ፣ ልሪኦ ሂፕ ሆፕ፣ ዝሰምዖ ኩሉ ነገር ጀስት ላይ በቃ ሓሪፍ ኢለ እየ ልሓስብ ነይረ። ግን ልኡ እዩ ብኣልኮን ገይሮም ቢራ ይፋልጡልና፣ ኣልኮን ይፋልጡልና። ብዙ ምኽንያት እዚ ኣነ ላብ ሱስ ኣትየ ህይወተይ ብዙሕ ነገር ስኢነ እየ። ሱሰኝነት ማለት ግዜና፣ እውቀትና፣ ሰዓትና ኩሉ ሱስ ለኣይ ህይወተይ ሙሉእ ሃም ልበልዐ፣ ህይወተይ ሙሉእ ማለት ኣሚነሉ እየ ልቕሕም ነይረ። ባይ ላይፈይ ልገብረሉ ነበርኩ ኣሚነሉ እየ። እና ብልተጋግየ እውቀት፣ ብልተጋግየ ኣመለኻኽታ፣ ስለ ጫት ልተጋግየ ኣመለኻኽታ ነይርኒ። ጫት ብምቕሓም ሓሙሽተ ሽዱሽተ ቻፕተር ተፀኒዕኻ ስእሊ ልምስኣል ሓሪፍ፣ ስእሊ ልምስኣል ፎከስ ጌርካ ልምስኣል ልተጋግየ እውቀት ነይርኒ ስለ ጫት። ስለ ማሪዋና ናብ ፍልስፍና ዓቕምኻ ሃይ እዩ ልተጋግየ ኣመለኻኽታ ነይርኒ። ማሪዋና ዊድ ክጥቀም እንተለኹ ኣነ ስማርት ልኾንኩ እዩ ልመስለኒ ነይሩ። የስታውስ እየ፣ 14፣ 15 ዓመት እየ ነይረ። ኢለመንተሪ ተምሃራይ ነይረ። ዝተፈላለዩ ዓይነታት ሓደገኛ ፅል ጥቀም ነይረ። ጫት ይጥቀም ነይረ፣ ሺሻ ይጥቀም ነይረ፣ ሓሹሽ ወይ እፀ ፋርስ ወይ ብተለምዶ ስሙ ማሪዋና ንብሎ ይጥቀም ነይረ፣ ሲጋራ ይጥቀም ነይረ፣ ኣልኮል፣ ዝተፈላለዩ ዓይነታት ኣልኮል ይጥቀም ነይረ። ስለዚ 10 ዓመት ሙሉእ በዞም ሲስተም እዚኦም እየ ሓሊፈ። 10 ዓመት ሙሉእ በዞም ነገራት እዚኦም ተፀሚደ እየ ሓሊፈ። የስታውስ ሲጋራ ዝጀመርኩሉ ግዜ ዝኾነ ወዲ ሰፈር ኣተኸልቲ ይልበሃል ሲጋራ ይልእኸና ነይሩ። ሲጋራ ይልእኸና፣ ቅርሺ ይበና፣ ኣርባዕተ ሲጋራ ነምፀሉ። ኣብ ዝኾነ ቦታ ኮፍ ኢሉ ይልረኸና፣ ኣርባዕተ ሲጋራ ነምፀሉ። ክወስደሉ ከለኹ ኣነ ይጨንዮ ነይረ። እንታይ እዩ ሲጋራ? ንምንታይ እዩ ዝልእኸኒ ኣሎ? ሃምዚ ባኒ ዝልእኸኒ ዘሎ እዩ ዝመስለኒ ነይሩ። ሃምዚ ማስቲካ ዝልእኸኒ ዘሎ እዩ ዝመስለኒ ነይሩ። ስለዚ ይጨንዮ ነይረ። ምክንያቱም ይርእዮ ነይረ። ሃመይ ገይሩ እዩ ለጭሶ? ሃመይ ገይሩ ይልኩሶ? ትኪ ከውፅእ ከሎ ብጣዕሚ ዝስሕበኒ ነይሩ። እታ ሲጋራ ክሳብ ዝውድኣ ዓይኒ ዓይኒ እየ ልርእዮ። እቲ ትኪ ከመይ ኢሉ ይወፅእ? ምሸት ገዛ ከድ ከለኹ እዚ ልምነ ነይረ። ንእሽተይ ዓበየ ዕድመ ወሲኸ ዘጭሰሉ ሰዓት። ካብኡ ለንዚ ዘጋደዱለይ ሓደ ሓደ ነገራት ነይሮም። ካብቶም ደረፍቲ ንሪኦም ነበርና። ሲጋራ ሒዞም እዮም ዝደርፉ። ፊልም ክትርኢ ከለኻ ሲጋራ እዩ ልትሓዝ፣ ሓሽሽ እዩ ልትሓዝ፣ ሽሻ እዩ ልትሓዝ፣ ጫት እዮም ዝሕዙ። ስለዚ እዚ ነገር እዚ ለካ ይጠቅም እዩ። እዚ ነገር እዚ ለካ ፅባሕ ድሕሪ ፅባሕ ከርክበሉ ይኽእል እየ ዝብል ኣረዳድኣ ነይርኒ። ከይሓሰብኩ ኣትየ። ምክንያቱም እዚ ትብለሉ ሰዓት ኣይነበረ። ምክንያቱ ሱሰኛ ክኾን እየ ኢልካ ኣይትሓስብ። ብኸይዲ ኢኻ ሱሰኛ ትኾን። ምክንያቱም ሱስ ማለት ብሓፂሩ ሓደ ነገር ብተደጋጋሚ ምጥቃም ማለት እዩ። እና ብኸይዲ ኣትዮ 10 ዓመት ሙሉእ ኣብዚ ህይወት እዚ ተዘፊቐ፣ 10 ዓመት ሙሉእ ግን እዚ ዝበሃል ፍረ ኣይነበረንን፣ እዚ ዝበሃል ውፅኢት ኣይነበረንን፣ እዚ ዝበሃል ሰላም ኣይነበረይ። ኢቨን ካብ ገዛ ጀሚርካ ዝተፈላለዩ ዓይነታት ችግር እዮም ነይሮም። ምስ ቤተሰብ ጎንፂ፣ ምስ ማዘር ጎንፂ፣ ምስ ፋዘር ጎንፂ፣ ምስ ብራዘር ጎንፂ፣ ኢቨን ምስ ሰራሕተኛና ጎንፂ፣ ምስ ትኸልቢ ከይቀረ ጎንፂ። ምክንያቱም ንጥቀም፣ ተጠቒምና ምሸት ንኣቱ፣ ኣዶ ውላድ ክሳብ ዝመፅእ 18 ሰዓት እያ ትፅበየኒ። ተገሊቢጣ ኣነ ንምንታይ ክትፅበየኒ ኢለ እየ ዝዛረባ። ሰኺረ እየ ዝኣቱ፣ ቀሒመ እየ ዝኣቱ፣ ኣጭሰ እየ ዝኣቱ፣ ሓሹሽ ተጠቒመ እየ ዝኣቱ፣ ኦቨርዶዝ ኮይነ እየ ዝኣቱ። ውነ ይፈልጥ እዩ፣ ዝገብሮ ይፈልጥ እዩ፣ ዝሓስቦ ይፈልጥ እዩ፣ ዝዛረቦ ይፈልጥ እዩ። ስለዚ ንምንታይ ክትፅበየኒ ኢለ ተገሊቢጠ ንኣ ይዛረባ። ንምንታይ ክትፅበየኒ? ኣነ እኮ ዳሕና እኮ እየ፣ ኣነ እኮ ጥዑይ እኮ እየ፣ እንታይ ኢለ ክትፅበየኒ? እዚ ኢለ ክዛረባ ከለኹ ፋዘር እዩ ዝመፅእ። ምስ ፋዘር ግብግብ የስታውስ። ሳሎን ከይትኣቱ ኢሉ ሊሚቴሽን ይብል ነይሩ። ምክንያቱ እናገደደኒ ኸይዱ፣ ኣጠቓቕማ ኢለ ብኡ ልክዕ እናሰፍሐ ኸይዱ፣ ሳሎን ከይትኣቱ ኢሉ ሊሚቴሽን ይብኒ። ሳሎን ኣይኣቱን። ግን ሓደ መዓልቲ የስታውስ፣ ሰኺረ ቀሒመ ኣትየ፣ ኦቨርዶዝ ኮይነ ኣትየ ሳሎን፣ ማዘር ነይራ፣ ፋዘር ነይሩ፣ ውፃእ ኢልኒ፣ ኣይወፅእ ኢለዮ፣ ገዛ ኢለ ደረተይ ነፊሐ። ካብኡ ሓኒቑ ወቂዕኒ። ኣነ ለይፈልጢ፣ ከመይ ገይረ ከም ልውዓኹ ይፈልጢ፣ ብቻ ብብርከይ ፍርኖስ ወቂዐዮ። ፋዘር ወዲቑ በኸ። እንታይ ኢሉ ገብር ኣለኹ ኢለ በኸ። እንታይ ኢሉ ኾን ኣሎ ኢለ ግራ ኣትዩ ንባዕለይ፣ ዝሕዞ ኢሉ ጭብጦ እዩ ሲኢነ። መጨረሻ ማዘር እውን በኸያ። እዚ ህይወት እዚ ናጋ ሞት ምዃኑ ተረዲኤ። እዚ ህይወት እዚ ካባይ ገዲዱ። ምክንያቱም ኣነ በይነይ ኮንኩ ኣብቲ ገዛ እሱ ብሱስ ዝተጠቃዕኹ። ማዘር ለ ተጠቂዓ እያ፣ ናይቲ ሕማም ሰለባ እያ። ፋዘር ለ ናይቲ ሕማም ሰለባ እዩ። ኣሕዋተይ ክልቲኦም ለ ናይቲ ሕማም ሰለባ እዮም። ስለዚ በይነይ ኮንኩ ሕሙም ነይረ ኣብቲ ገዛ እሱ። ኩላህና ኢና ሕሙማት ነይርና። ስለዚ ቀጥታ ዝወሰንክሉ ሰዓት እዩ ነይሩ ሽዑ። ተጠቃዕቲ ሕማም ወልፊ ዝኾኑ መናእሰይ ኣብ ሃገርና 69.3 ሚእታዊ ዝኾኑ ተገዛእቲ ዝተፈላለዩ እጻትን ኣልኮላትን ከም ዝኾኑ ብርክት ዝበሉ መበገሲታት እውን ከም ዘለዉ።